ሰላም ተኸታተልቲ ሲነማ ሰመረ፣ ኣብ ኩሉ ኩርናዓት ዓለም ትርከቡ ኣፍቀርቲ ስፖርት ሰላምታና እናቕረብና ናብ ናይ ሎሚ ዝተዳለወ መደብ ስፖርት ከንሰጋግረኩም። ትማል ምሸት ኣርሰናል ናብ ሜዳ ቤላሩሳዊት ክለብ ባቴ ቦሪሶቭ ተጓዒዛ ዘካየደቶ ናይ ኤሮፓያን ሊግ ግጥም ዘይተጸበየቶ 1-0 ተረቲዓ ተመሊሳ። እቲ ብዘይ ኦዚል ናብ ቤላሩስ ዝገሸ ኤምረ ኣደዳ ነቐፌታ ማዕከናት ዜና እንግሊዝ ኮይኑ እዩ ኣምስዩ። ቅድሚ ዕረፍቲ ባቴ ቦሪሶቭ ብመንገዲ ኣከፋፋሊኣ ስታኒስላቭ ድራጎን ኣብ መበል 45 ደቂቕ ዝረኸበታ እንኮ ሸቶ እያ ተዓዊታ ወፂኣ። ኤምረ ድሕሪ ዕረፍቲ ንኦባመያንግ፣ ሉካስ ቶሬራ፣ ዴኒስ ሱዋሬዝን ቀይሩ ናብ ሜዳ ምእታው ጸወታ ክቕይር ዋላ እኳ እንተፈተነ ኣይሰለጦን። እኳ ደኣ ንኣሌክሳንደር ላካዜት ብቀይሕ ካርድ ከሲርዎ እዩ ተመሊሱ። ኣሌክሳንደር ላካዜት ኣብ መበል 85 ደቂቕ ኣብ ልዕሊ ተኸላኻላይ ባቴ ፊሊፖቪች ብዝፈጸሞ በደል ሰርቢያዊ ማእከላይ ዳኛ ኣብ ሰከንድታት ዘይመልእ ብዘይምውልዋል ብቐጥታ ቀይሕ ካርድ ብምሃብ ማዕጾ መውጽኢ ናይቲ ስታድዮም በዚ ኣለካ ክብል ካብ ሜዳ ኣባረሮም። ድሕሪ እቲ ግጥም ላካዜት ንኩሎም ደቂ ጋንትኡ ይቕሬታ ሓቲቱሎም። ኣርሰናል ዝመጽእ ሓሙስ ኣብ ሜዳ ኤሚሬትስ ናይ ካልኣይ እግሪ ግጥም ከተካይድ እያ። ኣብዛ ወሳኒት ግጥም ዝተመዝገበታ ሸቶ ኣሕውያ ንኽትዕወት ከቢድ ዕዮ ገዛ ይጽበያ ኣሎ። እንግሊዛዊት ክለብ ቸልሲ ናብ ሜዳ ማልሞ ተጓዒዛ ዓወት ኣመዝጊባ ናብ ለንደን ተመሊሳ። ኣብ ቀዳማይ እግሪ ውድድር ኣውዲቕካ ምሕላፍ ዩኤፋ ሞራል ንምምላስ ዝጽበዮ ዝነበረ ኣሰልጣኒ ሳሪ ንሃዛርድን ንንጎሎ ካንተን ኣብ ወንበር ተቐየርቲ ኮፍ ኣቢሉ ዝጀመሮ ግጥም እዩ ነይሩ። ኣብ መበል 30 ደቂቕ ሮዝ ባርክሊ ካብ ፔድሮ ሮድሪገዝ ዝተቐበላ ኩዕሶ ሸቶ ብምምዝጋብ ቸልሲ 1-0 ብምምራሕ ንዕረፍቲ ኣምርሓ። ድሕሪ ዕረፍቲ ኣብ መበል 58 ደቂቕ ብራዚላዊ ዊልያን ዝሃንደሳ ኩዕሶ ኦሊቨር ጅሩድ ሸቶ ብምምዝጋቡ ቸልሲ 2-0 ክትመርሕ ጀመረት። ኣሰልጣኒ ማልሞ ሮስለር ኣብ መበል 70 ደቂቕ ንኦስካር ካርሎስን ስትራደንበርግን ቀይሩ ብምእታው ሚዛን ጸወታ ክመልስ ፈተነታት ኣካየደ። በዚ ዝሰግአ ማውሪዚዮ ሳሪ ንሃዛርድን ንካንተን ሓደ ብሓደ ናብ ሜዳ ቀይሩ ብምእታው ማእከል ሜዳ ንምቁጽጻር ወሰነ። ጸወታ ክዛዘም 10 ደቂቕ ምስ ተረፎ ማርኩስ ሮዘንበርግ ዝኸሸና ኣንድሪያስ ክሪስተንሰን ሸቶ ብምምዝጋቡ ነታ ኣብ ሜዳ ትጻወት ዝነበረት ማልሞ ተስፋ ዝህብ ኮነ። ድሒሩ ዝተመዝገበ ሸቶ ብዘይምንባሩ ግን ቸልሲ ካብ ሜዳ ወፂኣ 2-1 ዓወት ሰኒቓ ተመሊሳ። ትማሊ ካብ ዝተኻየደ 15 ግጥማት ማልሞ ምስ ቸልሲ ኣብ ዘካየዶ ግጥም ዝኾነ ናይ ስምዕታ ካርድ ዘይተራእዮ ዲሲፕሊን ዝነበሮ እንኮ ጸወታ እዩ ነይሩ። ብዘይካዚ ውጽኢት ናይ ካልኦት ጋንታታት ምስ ንርኢ ናብ ናይ ትማሊ ምሸት ግጥም ምስ ንምለስ ናብ ሜዳ ላዚዮ ዝገሸት ሰቪያ 1-0 ብምዕዋት ክትምለስ እንከላ ኢንተር ሚላን ናብ ሜዳ ራፒድ ቬና ጌሻ 1-0 ተዓዊታ። ኦሎምፒያኮስ ኣብ ሜዳ ምስ ዳይናሞ ኬፕ 2-2 ክትፈላለ እንከላ ሬንስ ንሪያል ቤቲስ ኣንጊዳ 3-3 ተፈላለየን። ስላቪያ ፕራግ ምስ ገንክ ብዘይ ሸቶ ክፈላለያ እንከለዋ ናብ ሜዳ ሴልቲክ ዝገሸት ቫሌንሲያ ግን 2-0 ተዓዊታ ተመሊሳ። ጋላታ ሰራይ ኣብ ሜዳ ብቤንፊካ 2-1 ክትሰዓር እንከላ ክራስኖዳር ኣብ ሜዳ ምስ ባየር ሌቨርኩሰን ብዘይ ሸቶ ተፈላለየን። ክለብ ቪክቶሪያ ፕሌዘን ዳይናሞ ዛግረብ ዓዲማ 2-1 ክትዕወት እንከላ ክለብ ብሩዥ ንሳልዝበርግ ዓዲማ ናይ 2-1 ዓወት ክተመዝግብ ከላ ናብ ዙሪክ ዝተጓዕዘት ናፖሊ ንኤፍሲ ዙሪክ 3-1 ረቲዓታ። ብዘይካዚ ሻክታር ዶነስክ ኣብ ሜዳ ኒክትራክ ፍራንክፈርት ኣንጊዳ 2-2 ክትፈላለ እንከላ ናብ ፖርቱጋል ዝገሸት ቪላሪያል ብጸቢብ ንስፖርቲንግ ሊዝበን 1-0 ረቲዓታ። ባርሴሎና ንኣሰልጣንያ ኤርኔስቶ ቫልቬርደ ስጋብ 2020 ኮንትራቱ ኣናዊሓትሉ። ብመሰረት ሎም ንግሆ ዝተፈረመ ሓድሽ ኮንትራት ቫልቬርደ ስጋብ ሰነ 2020 ምስ ባርሳ ክጸንሕ እዩ። ብተወሳኺ ኣሰልጣኒ ኣትሌቲኮ ማድሪድ ዲያጎ ሲሞኔ ኮንትራቱ ስጋብ ሰነ 2022 ኣናዊሕዎ። ከም ዝፍለጥ ኣትሌቲኮ ንማድሪድን ባርሳን ተኸቲላ ኣብ ላሊጋ ኣብ ሳልሳይ ደረጃ ንኽትቅመጥ ሲሞኔ ዓቢ ተራ ተጻዊቱ እዩ። ሲሞኔ ካብ 2011 ጀሚሩ ንኣትሌቲኮ መሪሑ 412 ጸወታታት ኣሳሊዋ እዩ። ኣብ 2014 ሻምፒዮን ስፓኛ፣ ኣብ 2013 18 ኢሮፓያን ሊግ ክልተ ግዜ ኣብ ፍጻመ ዋንጫ ጎባልል ክለባት ኤውሮጳ ንኽትበጽሕ ዓቢ ተራ ዝተጻወተ ኣሰልጣኒ እዩ። ኣብ ዝሓለፈ መደብና ኣጥቃዓይ ሪያል ማድሪድ ጋሬዝ ቤል መበል 100 ሸቶኡ ኣብ ናይ ደርቢ ግጥም ኣንጻር ኣትሌቲኮ ማድሪድ ምምዝጋቡ ኣቕሪብናልኩም ነርና። እዛ ሸቶ እዚኣ ግን ንጋሬዝ ቤል ዋጋ ከተኽፍሎ እያ ትመስል ዘላ። ጋሬዝ ቤል ካብ 2013 ናብ ማድሪድ እግሩ ካብ ዘንበረ ላዕለ ጀሚሩ ጽላሎት ሮናልዶ ኮይኑ እዩ ኣሕሊፍዎ። ብሰንኪ ማህረምቲ ኮፍ ዝበሎ ገዲፍና ማለት እዩ። ወረ ጌና ጽላሎት በዓል ቪኒሲየስ ጁኒየር ክኸውን እዩ ዝብሉ ወገናት እውን ኣይተሳእኑን። ኣብቲ ምስ ኣትሌቲኮ ዝተገብረ ናይ ደርቢ ግጥም ቤል ከም ተቐያሪ ኮይኑ እዩ ናብ ሜዳ ኣትሌቲኮ ዋንዳ ሜትሮፖሊታን ኣምሪሑ። ኣብቲ ናይ 3-1 ኣገዳሲ ሎስ ብላንኮስ ማድሪድ ሰለስተ ሽቶ ብምቑጻር ደረታ ነፊሓ ከም ትወጽእ ዓቢ ተራ ተጻዊቱ እዩ። እንተ ቤል ግን ነዛ ሸቶ እዚኣ ኣብ ምጽምባል ዝገብሮ ዘይስነ ምግባራዊ ባህርያት ብፈደረሽን ኩዕሶ እግሪ ስፔን ካብ 4 ስጋብ 12 ጸወታታት ክቕጻዕ ከም ዝኽእል ይዝረብ ኣሎ። ፈደረሽን ኩዕሶ እግሪ ስፔን ነቲ ጉዳይ የጻርዮ ከም ዘሎን ብቐሊሉ ሸለል ኢሎም ክሓልፍዎ ከም ዘይኮኑን ትማሊ ኣብ ዘውጽኦ መግለጺ ሓቢሮም ኣለዉ። ቤል ኣብ ዘላታ ተወሰኽታ ከይኮኖ የስግእ እዩ። ላሊጋ ካብ ጅምር 15 ግዜ ጥራይ እዩ ምስ 11 ቀወምቲ ተሰለምቲ ናብ ሜዳ ክስለፍ በቒዑ። ምስ ምውጻእ ሮናልዶን ዚዳንን ካብ ማድሪድ ብኣሰልጣኒ ሶላሪ ተቐባልነት ረኺቡ ዘሎ ቤል 12 ጸወታታት ምስ ዝቕጻዕ ሶላሪ ዝወሓጠሉ ኣይመስልን። ኣብዚ እዋን እዚ ንጽዋእ ፕሪምየር ሊግ ንምዕታር ትመጣጠር ዘላ ማንቸስተር ሲቲ ካብ ስታዲማ ወጻኢ ናብ ሜዳ ሮድኒ ፓሬድ ናብ ክለብ ኒውፖርት ተጓዒዛ ናይ FA ካፕ ሓምሻይ ዙርያ ጸወታ ከተካይድ። ኒውፖርት ድሕሪ 1949 ምስ ሜትሮፖሊታን ፖሊስ ውሬክስሃም፣ ሌስተርን ሚድልስብሮን ዘካየደቶ ግጥማት ክሳብ ሕጂ ከይተረኣየ ድሕሪ ምጽንሐ ናብዚ ደረጃ ትበጽሕ ዘላ። እዚ ምስ ምዃኑ ድማ ማንቸስተር ሲቲ ቀሊል ዘይኮኑ ተጻብኦ ካብ ኒውፖርት ይጽበያ ምህላው ተንተንቲ የረድኡ። ይኹን እምበር ማንቸስተር ሲቲ ኣብ ዝሓለፈ ዘካየደቶ ክልተ ቀዳሞት ናይዚ ግጥማት 12 ሸቶ ከተመዝግብ ምኽኣላ ግን ነዚ ግጥም ከም ዘይትኸስሮ ዝገልጹ እውን ኣይተሳእኑን። ብተመሳሳሊ ኣብ ታሕተዋይ ዲቪዥን ትርከብ ኒውፖርት ድሕሪ ዝሓለፈ ሓሙስ ምስ MK ዶንስ ገጢማ ስዕረት ምምዝጋባ ተጻወታ ማርክ ኦብሬንን ጀስ ላባዲንን ኣብ ወንበር ተቐየርቲ ኣቐሚጣቶም ነይራ። ይኹን እምበር ኣብዚ እዋን እዚ እዞም ክልተ ኣገደስቲ ኣካል እታ ጋንታ ኣብ ዝተመሓየሸ ደረጃ ምህላዎም ነታ ጋንታ ዝዓበየ እፎይታ ኮይንዋ ኣሎ። ኣሰልጣኒ ሲቲ ፐፕ ጓርዲዮላ ብወገኑ ተጻወቱ ክላውዲዮ ብራቮ፣ ቤንጃሚን ሜንዲ፣ ቪንሰንት ኮምፓኒን ብሰንኪ ዝተፈላለየ መጉዳእትታት ኣብዚ ግጥም ከም ዘየርክቡ ብኣግኡ ኣፍሊጡ ይርከብ። ነዚ ግጥም ኣመልኪቱ ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ተጻወቱ ነዚ ግጥም ሸለል ከይብልዎ መልእኽቱ ኣመሓላሊፉ። ንሱ ወሲኹ ሓደ ሓደ ግዜ ንእሽተይ ጋንታ ኢልካ ትንዕቃ እሞ ካብ ትጽቢትካ ወጻኢ ኮይና ትጸንሓካ። እዚ ማለት ድማ ኣብ ክትወጾ ዘይትኽእል ዓዘቕቲ ኢኻ ትኣቱ። ስለዚ ነዚ ግጥም ብጥንቃቐን ኣንክሮን ክንጻወቶ ይግባእ ክብል ተዛሪቡ። ብዘይካዚ ሓደ ካብ ኣገደስቲ ተጻወትታ ጋንታ ኮምፓኒ ብወገኑ ነዚ ግጥም ዝኸውን ምድላዋት ኣጻፊፍና ኣለና። ኒውፖርት ኣዝያ ሓያል ጋንታን ተጻወትን ዝሓቖፈት እያ። እዚ ማለት ንዘለና ውህደት ናብ ረብሓና ንቕይረሉ ባይታ ክንፈጥር ይግባእ ክብል ተዛሪቡ። ኣሰልጣኒ ናይታ ጋንታ ካልኣይ ዲቪዥን ዝኾነት ኒውፖርት ካውንቲ ማይክል ጆን ምስ ከም በዓል ማንቸስተር ሲቲ ምርኻብ ማለት ዓቢ ተመክሮ ምቕሳም ማለት እዩ። ስለዚ ድማ ዋላ እውን በዛ ዓባይ ጋንታ ስዕረት እንተጋጠመና ንዓና ግን ቀሊል ርክብ ኣይኮነን። እዚ ማለት ግን ተጻወተይ ብዝተኻእሎ መጠን ዓወት ሒዞም ከም ዝወጹ ጥርጥር የብለይን ክብል ተስፋ ዘለዎ ቃል ወስ ኣቢሉ እዩ። ብራይተን ምስ ደርቢ ካውንቲ ኣብ ስታዲዮማ ኣሜሪካን ኤክስፕረስ ኮሚኒቲ ንጸወታ ከተካይዶ። ኣብ ዝሓለፈ ናይ ካራባኦ ካፕ ግጥማት ከም ዝዝከር ኣብ ትሕቲ ፍራንክ ላምፓርድ ስልጥን ዘላ ደርቢ ካውንቲ ንማንቸስተር ዩናይትድ ብምርታዕ ኣብ ናይ መወዳእታ ዙርያ ምስ ሳውዝሃምፕተን ከም ዝተራኸበት ይፍለጥ። በዚ መሰረት ነዚ ጽባሕ ቀትሪ ምስ ብራይተን ዝጽበያ ዘሎ ግጥም ብዘይ ስኮት ካርሰን ማሶን ማውንትን ንጸወታ ከተካይድ እያ። ብተመሳሳሊ ብራይተን ሶሊ ማርች ጆስ ኢዝኩርድን ኣብዚ ግጥም ዘየርክቡ ኣባላታ ክኾኑ እንከለዉ ብተወሳኺ እውን ብሰንኪ መቕጻዕቲ ፍሎሪን ኣንዶን እውን ኣብ ሜዳ ኣይክረአን እዩ። ነዚ ግጥም ኣመልኪቶም ተንተንቲ ስፖርት ዝሃብዎ ሓበሬታ ምስ ንርኢ ኒውካንቲ ደርቢ ሒዛቶ ዘላ ቁመና ዘይነቓነቕን ኣዝዩ ድማ ሓያል መልሰ ግብሪ ዝህብ ከም ምዃኑ መጠን ብራይተን ዕርዳ ከተደልድል ከም ዘለዋ ይገልጹ። እዚ ማለት ኣብ ምክልኻል ዘድሃበ ጸወታ ከም ቀዳማይ ምርጫ ሒዛ ክትኣትው እዮም ዝመኽሩ። ይኹን እምበር ካብ ግዜ ናብ ግዜ መስሪታቶ ዘላ መስመር መጥቃዕቲ መትሓዚ ተሳኢንዎ እዩ ዘሎ። ናይ ክለብ ደርቢ ካውንቲ ግን ብቐሊሉ ደው ዝብል ከም ዘይኮነ የእንፍቱ። ደርቢ ካውንቲ ኣብዚ ግጥም እንተተዓዊታ ድማ ናይ 100% ዓወታ ክብ ዘይተብለሉ ምኽንያት ከም ዘየለ ካብ ምሕባር እውን ኣይሓብኡን። ብተወሳኺ ደርቢ ካውንቲ በዚ ሒዛቶ ዘላ ቁመና እንተቐጺላ ፍራንክ ላምፓርድ ኣዒንቲ ዓበይቲ ጋንታታት ክስሕብ እዩ። እምበኣርከስ ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና መደባት ኣብ ተዛዚሙ ኣሎ። ናብ ዝቕጽል ብኻልእ መደብ ስጋዕ ንራኸብ። ሰሰናዩ።